ተገናይቲ ወዲእናያ። እንደገና ተገናይቲ ውድእ ምስ ኣበልናያ፣ ን18 ክፍለ ጦር እሱ እዩ ዝተኣማመነሉ፣ ንዑ ከዓ እንደገና ስሒብዎ። ስለዚ እንታይ ጌርና ኣለና? ንግንባር ጊንዳዕሲ ኣፋኹሽናያ ማለት እዩ። ንፀላእስ ካብ ሓንጎሉ ውፅናያ። ሕጂ ን18 ክፍለ ጦር ናይ ፀላኢ ምስ መፀ፣ እንደገና ካልኦት ኣሃዱታት ስለ ተደረባ፣ እንደገና ከዓ ን52 ኣምፂናያ ማለት እዩ ናብኡ። ድሕሪ ናይ ሰገነይቲ ከባቢ ሰዓት 4 ክረባረቡ ድሕሪ ምውዓል፣ ከባቢ ሰዓት 4 ጸላኢ ሃደሽ ይብል ማለት እዩ። ብምሉእ ካብ ሰገነይቲ ዝፈረሰ ናብ ዝባና እዩ ተደብዲቡ። ሕጂ ዝትኩስ ኣይኮነን፣ ዝዋጋእ ኣይኮነን፣ ዝሃድም እዩ። ግን እተን ኣሃዱታት ቀቲለን ክውድኣ ይከኣላ፣ ዋላ ገለ ይከኣላ፣ ደሽ ኢሉ እውን በቃ ረጋጊፅወን እዩ ሓሊፉ። ሓይሊ እያ። ሓይሊ ንሓንቲ ጋንታን እያ። ኣብኣ ከላ ንጸላኢ መሊሳቶ፣ ትኺሉ ንሰደድ ገጹ ከም ዝኸይድ እዩ ገይሩ። ንድግሳ ገጽና ኮብኪብና እንዳኸድና፣ እዚ ጀብጀብ ኣብቲ ብርጌድና ፍሉጥ መራ ምኽራር መራሕ መስርዕ ዝነበረ ወዲ ራእሲ ኣከባቢ ድግሳ ስዋእ። ኣብኡ እቲ ከባቢ ሓራ ውፅኢና ንጽባሒቱ ንበዓል ሰገነይቲ ገጽና ምስ ተጸጋዕና ኣከባቢ ዓደንገፎም ወይ ከዓ እታ ግራ ልብዕ ትበሃል። ኣብዚኣ ብፍሉይ ክጠቕሰን ዝኽእል ካብ ሓይልና ካብታ ካልኣይቲ ሓይሊ ሰለስተ ደቂ ኣንስትዮ ስዋኣት ተሰዊአናና። ምሕረት፣ ኤልሳ፣ ነገሰት ከኣኒ መራሒ መስርዕ ተሓፅያ ዝነበረት። እታ ቀዳመይቲ ሓይሊ ነበረት ህይወት ተኽለ ትበሃል እውን ኣብኣ ስዋእ። ዓደንገፎም ከባቢ እንዳ ሚካኤል ብምሉእ እዚ ሓራ ወፅእ። ቅድሚ እታ ናይ ዛቦ ከባቢ እዚኣ ሓራ ምፅኣ ግን ኣብታ ሓይሊና ሰለስተ መራሕቲ ጋንታታት መብራህቶም ብማርጋ ይፍለጥ፣ ርእሶም በርሀ ብውዑይ ዝፍለጥ፣ ጸጋይ ተስፋንኪኤል ዝበሃሉ ሰለስተ መራሕቲ ጋንታታት ኣብኣ ስውኡና፣ መራሕ ሓይልና እውን ኣብኣ ውጋእ። ኣነ ከዓ ከምዛ ትርእዩን ዘለኹም ዓይነይ ኣብኣ ህረም። ኣብ ግንባር ሰገነይትን ዓላን ዝነበረ ክሳራ 609 ኮር ካብ ሰነ ጸላእ ዝተወስደ፣ 1542 ምዉታት፣ 3830 ቁስላት፣ 2085 ሃለዋቶም ዘይተፈልጡ፣ ብድምር 7463 ወተሃደራት ከሲሩ። እቶም ሃለዋቶም ዘይተፈልጡ 2085 ኣብ ምዉታትን ምሩኻትን ዝድመሩ እዮም። ህዝባዊ ግንባር ካብ 27 ሚያዝያ 1990 ክሳብ 3 ሰነ 1990 ኣብቲ ንወርሒ መመላእታ ኣብ ግንባር ሰገነይቲ ዝተኻየደ ምርብራብን ምፍራስ ግንባር ሰገነይትን ኣስታት 200 ጀጋኑ ተጋደልቲ ስዋኣት ከፊሉ። ኣንታ ሉል ባሕሪ መትኒ መላግቦ ሓይሊ ህላወኻ ሰኒዱ ወይ ሓቦ ምስሊ ጽባቐኻ ፈጢሩለይ ትዝታ ረዚን ታሪኽ ኮይኑ ዘይውዳእ ዛንታ። ትማሊ ሎሚ ብኣኻ ደሚቑ ሓድሽ ምዕራፍ ከፊቱ ታሪኽ ተሰኒዱ ጉዕዞ ህላወኻ ዕላማ ሓባሪ ሓበን ባሕሪ ኣይኻ ጎይታ ቀይሕ ባሕሪ፣ ባሕሪ፣ ባሕሪ። ስርሒት ግንባር ዓዲ ሮሶም። ህዝባዊ ግንባር ግንባር ሰገነይቲ ፍሪሱ ሓይልታቱ ኣብ ከባቢ ሰሰብን ኣፈልባን ንጸጋም ክሳብ ከባቢ ሓሊቦ ምስ በጽሐ የማናይ ሸነኽ ኣብ መንጎ ግንባር ጊንዳዕን እዚ ሓድሽ ግንባር ደቀምሓረን ዝርከብ ከባቢ ዓዲ ሮሶ ክጽሎ ግድን ስለ ዝኾነ ንምትእስሳሩ ኣብ ከባቢ ዓዲ ሮሶ ዝነበረ ጸላኢ ንምድፋእ መደብ ተታሒዙ ነበረ። ዕላማ ናይዚ ኣብ ካልኣይ ተታሒዙ ዝጸንሐ መደብ መጥቃዕቲ ሓደ ካብ ብራኸ 1850 ኩበ ንጸጋም ክሳብ ዓዲ ሮሶ ዘለዉ ኣገደስቲ ስትራቴጂያውያን ብራኸታት 1882፣ 1697፣ 1887፣ 1806፣ 1694፣ ክሳድ ማይ ሓባር፣ 1946፣ ኣብ ካልኣይ ደረጃ ድማ ንብራኸታት 1567፣ 1651፣ 1646፣ 1773፣ እንተላይ ሩባ ጭወት ብምቁጽጻር ጽርግያ ዓዲ ሮሶ ዓላ ሰገነይቲ ምኽፋት። ክልተ፣ ንመዓርፎ ነፈርቲ ኣስመራ ንምድብዳብ መትከሊ ከቢድ ብረት ዝኸውን ቦታ ንምጥጣሕ። ሰለስተ፣ ኣብ ልዕሊ ጸላኢ ከቢድ ክሳራ ኣውሪድካ ንቐጻሊ ዝሓሸ ኣተሓዛ ንምሓዝ እዩ ነይሩ። ሽዑ እንታይ ሓበሬታ መጺኡና፣ በዓል ወዲ ኤፍሬም ኣብኡ ነይሮም ምሳና ኣብቲ ዝባን፣ መገዲ ናይ ማይ ስራው፣ ናይዛ ክሳድ ኣስራው፣ ደሓር ንዓዲ ሮሶ፣ ብኡ ገይሩ ከኣ በዚ ጽርግያ ናይ ጥልያን ሰገነይቲ ዝድይብ፣ ብኡ እንተ ተቖርጸ ዝሓሸ እዩ ዝብል ርእይቶ ሓሳባት መጺኡ። ምኽንያቱ እቲ ሩባ ሓዳስ ገልጠምጠሙ፣ ንውሓቱ፣ ታንክታት ናይ ምሕላፍ ሽግር፣ ጽዑናት መካይን ናይ ምሕላፍ ሽግር ስለ ዘለዎ፣ በዚኣ እንድሕር ተኸፊታ ብጣዕሚ ጽብቕቲ እያ። ዕላማ ናይ ዓዲ ሮሶ እንታይ እዩ? ጸላኢ እንዳ ፍላንሳ፣ እንዳ ጭወት፣ እንዳ ፍላንሳ፣ ዋላ እንዳ ራእዛር ከይተሓዊ ተርኢ ንጭወት ገጹ ተወርዊሩ ስለ ዝነበረ፣ ነዚ ንምትኽኻል ኢና መጥቃዕቲ ወሲድና። ነዚ ኣብ ወሽመጥ ኣትዩ ዘሎ ጸላኢ ክንስብስቦ ኣለና። ንዓቕምታትና ይኹን ንኹሉ ነገር ክጥዕመና ክንስብስቦ ኣለና። እታ ጽርግያ ናይ ባምባ ዓዲ ሮሶ ትኸይድ ጽርግያ እውን ጸላኢ ኣብ ኔው ዓጊትዋ ስለ ዝነበረ፣ ብኣ ንሰገነይቲ ክንጥቀመላ እውን፣ እዚ እውን ሓደ ዝዓበየ መደብ እዩ ነይሩ። ፈንቅል ምስ ተጀመረ፣ እቲ ጽርግያ ካብ ቢሰስ ንጋሕቴላይ ብበዓል ሜትከል ኣቤት እዩ ዝኸይድ ነይሩ። እዚ መስመር ኣብ ኣገልግሎት እውን እንተወዓለ፣ ግን ሓደጋ ኩሉ ግዜ የንጸላልዎ ስለ ዝነበረ፣ ብቐጥታ ካብ ቢሰስ ብማይ ኣዋልድ ጌርና ንደጎለ ዝኣቱ፣ ካብቲ ግንባር ዝረሓቐ፣ ንዝኾነ እንተታት ከኣ ውሕስነት ዘለዎ መስመር ብቐዳምነት እዚኣ ተሰሪሓ። እዚ መስመር እዚ ሕጂ ነተን ብሸነኽ ጋሕቴላይ ዝነበረ፣ ብሸነኽ እዚ ናይ መትከል ኣብዮት ንዕኡ ዓብዪ ውሕስነት ሂቡ። ፓራለል ምስኡ ሕጂ ኣየቋረጸን። እዚ ካብ ጋሕቴላይ ጀሚርና ብደማስ ጌርና ስጋብ ዓዲ ሮሶ ነቲ ዝነበረ መስመር ሰርቪሰብል ከም ዝኸውን፣ ከም ዘገልግል ተገይሩ። ግን እዚ እውን ቀረባ ነቲ ድፋዕ ስለ ዝነበረ፣ ብተመሳሳሊ ካብ ዊዓ ናብ ደማስ ዝመጽእ ጽርግያ ተሰሪሑ። እዚ እውን ነቲ ካልእ ክህሉ ዝኽእል ትንፋስ ዝህብ ሓደ ዓብዪ ኣገዳሲ ዝኾነ ጽርግያ ተሪካቡ ዊዓ ብዓገመዳ ጌርካ ናብ ደማስ፣ ካብኡ ንጋሕቴላይ ወይ ንዓዲ ሮሶ ኸይድ ማለት እዩ። እዚ ኣብቲ መጀመርያ እዋን ዝተገብረ ነይሩ። ሕጂ እቲ ኩነታት ምስ ቀጸለ፣ ደቡብ እዚ ናይ መስመር ካብ ባጽዕ ብሩባ ሓዳስ ንዓዲ ቀይሕ፣ እቲ መስመር 70 ኪሎ ሜተር ዳርጋ ሩባ ሩባ ይኸይድ። ካብ ሩባ እንዳወጻኻ ናብ ሩባ እንዳኣተኻ። ሕጂ ናቱ ጸገም፣ ገፊሕ ማይ ኩዖ እዩ ዝሕዝ። ካበይ እዩ ዝመጽእ እንድሕር ኢልካ፣ ካብ ማይ ሓራሳት ጀሚሩ፣ ካብ ዓዲ ቀይሕ፣ ዋላ ገለ ክፋል ናይ በዓል ሰገነይቲ፣ ዳርጋ በየን መጽእ ዘይትብሎ ስለ ዝኾነ፣ እዚ ኸኣ 24 ሰዓት ውሑስ ክኸውን ስለ ዝነበሮ ናይ ሩባ ሓዳስ፣ ኣብኡ በቢ ሴክሽን ጌርካ ለይቲ ይምጻእ፣ ቀትሪ ይምጻእ፣ እቲ ሩባ ምስ መጸ፣ ጽርግያ ንትራንስፖርት ከም ዝኽፈት ተገይሩ። ኣብኡ ብድሆ ነይሩ፣ ብዙሕ ብድሆ ነይሩ። ኤኒወይ፣ ተሰጊሩ። ሕጂ ካብ ባጽዕ ንዓዲ ቀይሕ፣ እዚ ከም ሓደ ዓቢ ነቲ ግንባር ደቀምሓረ መስተርሆ እዩ ነይሩ። ኣብ ክንዲ ብትግራይ ብካልእ ትመጽእ፣ ብቐጥታ ኩሉ እቲ ግንባር ኣብ ሓደ ተጠሚሩ። ሩባ ሓዳስ ስለ ዘይተጸርገ፣ ስለ ዘይተኸፍተ፣ ኩሎም ውግኣትና ካብ ዓዲ ቀይሕ ንዓዲግራት፣ ካብ ዓዲግራት ንዓድዋ፣ ካብ ዓድዋ ኣኽሱም፣ ካብ ኣኽሱም ሽረ፣ ጀርበት እዮም ዝኣትዉ ነይሮም። ካብ ጀርበት ከኣ ናብተን ዓበይቲ ሆስፒታላት። ሕጂ 600ን ገለን ኪሎ ሜተር ኢና ገምጊምናዮ። ካብ ዓዲ ቀይሕ ስጋብ ኣብቲ ደጀንና ዝነበሩ ሆስፒታላት ዝበጽሑ ልዕሊ 600 ኪሎ ሜተር ኢና ገምጊምናዮ። ስለዚ ገለ ክንገብር ኣለና ተባሂሉ፣ እሞ ሩባ ሓዳስ ስጋብ ዝኽፈት ገለ ክንገብር ተባሂሉ፣ ኣነ ብእግረይ ካብ ዊዓ ድግሳ ክድይብ ኣለኒ። እቲ ዝዓበየ ጽንኩር ንዓና ዝነበረ፣ ከምቲ ዶክተር ተኸስተ ዝበሎ፣ ንሕና ንሰዶ ንድሕሪት ዝቕበለናስ ኣይነበረን። ነቶም ውጉኣት ሒዝና ኢና ንኸይድ። ነርና። ሕጂ እቲ ሓደ ክንገብሮ ብክፍለ ሰራዊት እቲ ዘሎ ሓበሬታ ምስ ነገርናዮም እንታይ እዮም ኢሎምና? ነቶም ግድን ክኸዱ ኣለዎም ትብልዎም ስደድዎም፣ ሰባት ጌርኩም ስደድዎም፣ ንትግራይ ይኸዱ ኢሎምና። ንኽሱም ንሰዶም ነርና። ሽዑ ኣብቲ ግዜ እቲ ንሕና እንታይ ኣይጨኒቕና፣ ውግኣት ናይ እንዳ 70 ድሕሪት ተቐባሊ ይነበሮምን። እታ ተቐባሊት ሕጂ ኣብ ከባቢ ጾረና ዝነበረት ሓንቲ ኣሃዱ ነበረት፣ ደረጃ መጥባሕቲ ኣሃዱ ኣትኸውን፣ ንዓኣ ልኢኽና ዓዲ ቀይሕ ከም ትኣቱ ከም ትቕበል። እታ ሓንቲ መጥባሕቲ ኣሃዱ ናይ እንዳ 70 ምስ እቲ ሰራዊት ትኸውን፣ እቲኣ ኣብ ጾረና፣ ከባቢ ጾረና ነበረት ዓዲ ቀይሕ ተቐባሊት ከም ትኸውን ገርና ማለት እዩ። ኣብ ኣፍዓበት ኮይንና ማለት እዩ፣ ምስ ወልደንኬል እናተረዳዳእና። ቀጺልና ዝወሰድናዮ ስጉምቲ ካብ ዓዲ ቀይሕ ስጋብ ማይ ሰራው፣ ዓዲ ሓዲድ ጽርግያ ኣሎ። ካብኡ ግን ናብ ግንባር ደቀ ባሕሪ ክንኣቱ እንድሕር ኮይንና፣ ካብ ዓዲ ሓዲድ ብበዓል በራቒት ጌርካ፣ ሓዲዳ ጌርካ ናብቲ ግንባር ምእታው እውን ሓደ ካብቲ ሽዑ ዝተገብረ ስራሓት እዩ። እዚ ሕጂ ምስቲ ናይ ግንባር ደቀ ምሓረ ዝነበረ ነቲ ግንባር ኣብ ሓደ ክጥርንፍ ዝኸኣለ ንጥፈት እዩ ነይሩ። ካብ ባጽዕ ስጋብ ዓዲ ቀይሕ 110፣ 120 ኪሎ ሜተር እዩ። ምክንያቱ ስጋብ ከባቢ ዊዓ 50 ኪሎ ሜተር ኣቢሉ እዩ። እታ ሩባ ሩባ ትኸይድ 70 ኪሎ ሜተር እያ። ነዚ መስመር ቀጻሊ ኦፕሬሽናል ክትገብሮ ምስቲ ዝነበረ ኩነታት ቀጻሊ እዩ ውሕጅ ዝወርድ። መኪና ጠጠው ክትብል የብላን። ኣብኡ ኣብ ፈቖድኡ ሰባት ተኣሽሙ እዮም ነይሮም። ሕጂ ምናልባት ጉልበት ካበይ ኢና ነምፅኦ ነይርና? ዓዲግራት ኢና ነምፅኦም ነይርና። ን3 ወርሒ ክልተ ኤነትረ ፅሒንካ ተምፅእ። 3 ወርሒ ምስ ሰበሩ ከዓ ካልእ ጉልበት ትመፅእ። ምክንያቱ ንዕኡ ሲ 30 40፣ 30 40፣ 30 40 ኣብ 5፣ 10 ኪሎ ሜትር ሰብ ከተቕምጥ ኣለካ። ምክንያቱ ምስቲ ውሕጅ ኢኻ ትረባረብ። ካብ ዓዲግራት ምስቶም ናይ ወያነ ተረዳዲእኻ ሰባት ልክዕ ናይ 3 ወርሒ፣ 3 ወርሒ ትመልሶም፣ ካልኦት ናይ 3 ወርሒ ከዓ ካልእ ተምፅእ። ብከምዚ እቲ ስራሕ ዕዉት ኣካይድናዮ ማለት እዩ። ሰሓቢ ዝኾነ ደሞዝ እዮም ዝወስዱ ነይሮም። ቅጥቅጥ እዩ ነይሩ። በቃ ኣነ ኣነ እዩ ነይሩ። ንሶም ተኸፊሎም እዮም ዝሰርሑ። 3 ወርሒ ሰርሑ። 3 ወርሒ ኤግዚት ቪዛ ኣለዎም፣ እብዎም። ኣብታ 3 ወርሒ ኣብኣ ተብፅሖም ካልእ ተቐሪቦም ፀንሑኻ። ብከምዚኣ እታ ስራሕ ሳክሰስፉል ነይራ። ነዚኣ ዝከታተላ ዝነበረ ናይዚኣ ኢንጂነር ዝነበረ ሃይለ ወልዳ እዩ። ኢንጂነር ሃይለ ወልዳ እዩ። ዓዲ ሮሶ በፂሕና። ካብ ዓዲ ሮሶ ናይ ሰለት፣ ሰለት ጌርካ ንሰገነይቲ ትእቶ፣ ሰገነይቲ ምስ ተታሕዘት ማለት እዩ። ሕጂ ኣብኡ እንዳተገብረ ከሎ ኩነታት ተቐይሩ ማለት ሲ ይፅናሕ ተባሂሉ። እቲ ዝዓበየ ክፋል ናይ ህንፃ ዋላ ካብ እቲ በዓል ሃብተ ልኡል ሓዊስካ ኩሉ ኣብቲ ግንባር እዩ ነይሩ። እዚ ህንፃስ ኣካል ናይቲ ግንባር እዩ ነይሩ። ዳርጋ እቶም ኣርካናት ናይ ህንፃ መብዛሕትኦም የለውን። እቶም ምሳኻትኩም ክንዛረብ ዕድል ዝረኸብና ንሕና ኢና። ሃብተ ልኡል ኣሎ። ኣብዚ ውግእ ዝተሳተፉ ኣሃዱታት ህዝባዊ ግንባር ካብ ክፍለ ሰራዊት 70 ብርጌድ 71፣ ካብ ክፍለ ሰራዊት 16 ብርጌድ 11 ክልተ በጠሎኒ፣ ካብ ክፍለ ሰራዊት 88 ብርጌድ 36 ሓደ በጠሎኒ፣ ካብ ክፍለ ሰራዊት 96 ብርጌድ 98 ክልተ በጠሎኒ፣ መካናይዝድ 74። ንስኻትኩም በዚኣ ሴርኩም ሞጎት ትሕዙ ዝብል ሓበሬታ ኣይመፅና። ኣና ሞጎት ሕጂ እዚ ሞጎት ከመይ ዝመፅእ? ካብ ኩብየ ወሪድካ ሩባ ኣላ፣ ካብቲ ብማይ ሓባር ወሪዳ ትኽ ኢላ ትወርድ ንሞጎት። ሕጂ እዛ ቦታ እዚኣ ንማይ ክሳድ ማይ ሓባር ክትተሓዝ ተባሂሉ ተነጊሩና ማለት እዩ። ንሱ ጥራሕ ዘይኮነ ከዓ ካብ ክሳድ ኣስራው ንሸነኽ የማን 1818 ዝበሃል ብራኸ ዝነበሮ ቦታን 1896 ዝበሃል ዝነበሮ ብራኸ ቦታን ንፀላኢ ንገዓብ ገፁ ንዓላ ንገዓብ ከዓ ንማይ ሓባር ናብቲ እግሪ ገዓብ ናብኡ ክድፋእ እሞ እዛ ፅርግያ ክትክፈት ተባሂሉ ተነጊሩና ማለት እዩ። ሕጂ ሓንቲ ጋንታ ከፋቲት ጌርና ብታሕቲ ብገምገም ሩባ ወሪድና እታ ቦታ ከፊትናያ ማለት እዩ። ወዲ ጎይታይ ዝሓዛ እንዳ 16 መጺኣና ብኡ ኣትያ። እዘን ዝብለካ ዘለኹ ገማግም ናይ ማይ፣ ካብ ማይ ሓባር ዝወርድ ሩባ ካብ ክሳድ ጀሚሩ ዳርጋ ድፋዕ ከም ዝተሓዝ ተገይሩ ማለት እዩ። ብርጌድ 11 ካብ ትኽእልና ኸዓ ኩበይ ደይብና። ኣብ ኩበይ ምስ ደየብና ካብታ ብራኸ ነጥቢ ንሰሜን ንጸላም ሸነኽ ኩሉ ግዜ ልጉብ ተረተር እዩ። ንደቡብ ግን ከምዚ ገይራ እያ ትፍንጨል። ፍንጭል እያ እታ ጎቦ። ሕጂ ኣብ ድሕሪት እቶም ኣዘዝቲ በዓል ወዲ ምነይ ኩሎም እዮም ነይሮም ኣብታ፣ ንሕና እውን ኣብታ ቅድሚት ነይርና። ስዉእ ኣሮን ጸጋይ መጀመርያ እታ ሓይሉ ኣትያ። ኣሮን በይኑ ስለ ዝነበረ ኣብታ ግዜ እቲኣ፣ ጻዕቂ ናይ ኲናት እውን ስለ ዝነበረ፣ ኣነ ንኣሮን ኣሕሊፈ ክህቦ ኣይደልን፣ ንኣሮን ክሕግዞ ኢለ ኣትየ። ኣህዱየ ገዲፈ። ነታ ኩነታት ኣረጋጊእና ኸዓ ብድሕሩ እታ ሓይለይ እውን ብድሕሪ ስለ ዝነበረ ተደሪብና ማለት እዩ። ኣብዚ ውግእ ዝተሳተፉ ከበድቲ ጽዋር ህዝባዊ ግንባር። ኣብ ቀዳማይ ምዕራፍ ናይቲ ውግእ ሓሙሽተ ታንክታት፣ ሸሞንተ 122 ሚሊ ሜተር፣ ሓደ ቢኤም 21፣ ክልተ 130 ሚሊ ሜተር፣ ሓሙሽተ ረሻሽ። ኣብ ካልኣይ ምዕራፍ ናይቲ ውግእ 10 ታንክታትን ኣርባዕተ ረሻሽን ብዕለት 2 ወርሒ 6 1990 ካብ ደማስ ናብ ዓዲ ሮሶ ናብቲ ውግእ ተጸንቢረን። ንሕና ብክሳድ ሰራው ጌርና ጽርግያ ተጸሪጉ ንበዓል ዓዲ ሮሶ ከም እንወርድ ተገይሩ፣ ካብ ዓዲ ሮሶ ኣትሒዝና ስጋዕ ቶቦ፣ ስጋብ በዓል ረዛ ኸኣ እቲ ድፍዓት ናይ ብርጌድ 34 ክንሕዝ ክኢልና ማለት እዩ። ኣሰላልፋ ሰራዊት ኢትዮጵያ ስርሒት ኣብ ዝተኻየደሉ ዞባ ዓዲ ሮሶ ኣብ መጀመርያ 17 ክፍለ ጦር ጥራይ እኳ እንተነበረ፣ ድሒሩ ግን ረዳት 15፣ 18፣ 19 ክፍለ ጦራት ተደሪቦም ነይሮም። ነዚ መጥቃዕቲ ናይ ወገን ጸቕጢ ንምፍጣር እውን ብኸባቢ ጊንዳዕ ወፍሪ ኣካይዱ ነበረ። ህዝባዊ ግንባር ነዚ መደብ ኣቐዲሙ ሓሲብዎ ስለ ዝነበረ፣ ብዛዕባ ከባቢ ዓዲ ሮሶ ሓፈሻዊ መጽናዕቲ ወሲዱ ነይሩ። ስርሒት ዝተኻየደሉ ዞባ ባህሪ ናይቲ ቦታ ጎቦታት ኮይኑ፣ መብዝሕትኡ ከዋሕን ኣጻድፍን እዩ። ብዙሕ ኣግራብ ዘይብሉ ለማጽ ጎቦታት እዩ። ደሓር እቲ ባህሪ ኸኣ ይቃለሰልና ነይሩ። ደሓር ውጉኣት ካብ ዓዲ ሮሶ ዘለኻ በየን ኢኻ ክትወስዶም? ንበዓል ዓረብታ ክትወስዶም በየን መኪና ትምጻእካ? በየን ከ ጥይት ይምጻእካ? ምኽንያቱ ሰማይ ጠቀስ እቲ ዝነበረ ጎቦታት ማለት እዩ። እቲ ብድሆኡ ቀንዲ እዚ እዩ ነይሩ። ጸላኢ እቲ ገደሲ ቦታ እንድሕር ሒዝዎ ከ በየን ኢኻ ከተውጽኦ? ድፋዓት ጸላኢ ንድፋዓት ናይ ወገን ብብራኺኡ ስለ ዝገዝኦ፣ ዝኾነ ምንቅስቓስ ሰራዊትን ኣጽዋርን ንተራእይነት ጸላኢ ቅሉዕ፣ በቶም በረኽቲ ጎቦታት ናይ ቢዘን 1930፣ 2132 ጽቡቕ ገይሩ ስለ ዝቆጻጸሮ፣ ተኹሲ ዝጅመረሉ ናይ ዜሮ ሰዓት፣ ሰዓት 3 ባዶ ባዶ ናይ ለይቲ ክኸውን እዩ ተወሲኑ። ብጸላኢ ንዝግበር ደብዳባት ክፍለ ጦራት ናይ ነፈርትን እውን ብጽኑዕ ብዓይኒ እንዳረኣየ ክሕብረሉን ዝኽእል ቦታ ስለ ዝነበረ፣ ንጸላኢ ብልጫ ነይርዎ። በንጻሩ ንኸቢድ ብረት ወገን ዘይምቹእ፣ ንጸላኢ ዝተቓልዑ እዮም ነይሮም። መዳፍዑ ኣብ ማይ ሓባር ነፋሲት እምባትካላ ተኺሉ ሓባሪ ኣብ ቢዘን ኣውጺኡ ኣረጋጊጹ ክሃርም ይኽእል እዩ። መዳፍዑ እውን ዝተቓልዑ ኣይነበሩን። ብመሰረት ውጥን መጥቃዕቲ ኣተኣታትዋ ወገን፣ ኣብ ቀዳማይ መዓልቲ በርጌድ 71 ናይ ክፍለ ሰራዊት 70 ብርእሲ ኩበ ንምዕራብ ሰንጢቑ ብምሕላፍ፣ ከምኡ እውን ብሩባ መጎት ሓሊፉ ምስ ሓደ ቦጦሎኒ ናይ ክፍለ ሰራዊት 16 ብራኸታት 1694፣ 1887፣ 1946 ክሳብ ክሳድ ባረት ብምቁጽጻር ኮይኑ፣ ሓደ ቦጦሎኒ ናይ ክፍለ ሰራዊት 88 ድማ ንብራኸ 1882 ክቆጻጸር፣ ኩሉ እዚ ምስ ተፈጸመ፣ ብርጌድ 71 ካብ ብራኸ 1946 ንየማን ቅድሚ ኩበ ዘሎ ቦታታት ኣጽኒዑ ብምሓዝ፣ ኣብ ትሕቲ ብራኸ 1930፣ 2132 ቢዘን ተዘርጊሑ ንዝመጽእ ጸረ መጥቃዕቲ ጸላኢ ክከላኸል፣ እቶም ክልተ ቦጦሎኒታት ናይ ክፍለ ሰራዊት 1688 ናብቲ ንዓላ ዝተመደበ መጥቃዕቲ ክቕጽሉ ተመዲቡ ነበረ። ንሕና ዋጋ ዝኸፈልናሉ ኣብዚ መዓልቲ እዚ እዩ። ምኽንያቱ ሓደ ክንከፍት ዳርጋ ሰባት ከፊልና፣ ኣእማን ኣለዎ፣ ሕማቕ እዩ፣ ጸቢብ ጸድፊ እዩ ኸኣ። ካልኣይ ኣብቲ ቦታ ክንሕዝ ከለና ኣብ ዝባን ዝነበረ ጸላኢ ብምሉኡ ብ57፣ ብሞርታር፣ ብዶሽካ፣ ብኩሉ ነገር ከምዚኣ እንዳርኣየ እዩ ትኩሰልካ። መብዝሕትኡ ዶሽካታትና ሕጂ ኣብቲ ኩቤ ኣብ ፍርቂ ጌርና ኢና ነቲ ታሕቲ እውን ንሕልዎ እምበር፣ እቶም ሰባት እንድሕሪ ጸላኢ ተጸጊዕዎም ኣይሪኦምን እዩ። ካብ ላዕሊ ከዓ ስለ ዝህረሙ መዓት ሽግር እዩ ነይርዎ። ጸጋመይ ወዲ ጋሕጋሕን እዚ ወዲ ሰመርን ነይሩ። ሕጂ ኣነ ክሳብ ክሳድ ሕረት በጺሐ። እታ ክሳድ ንብላ ዘለና ናይ ማሕበር ክሳድ ሕረት እያ ትበሃል። ሕጂ ንየማን ተደይብካ ቢዘን እዩ። ኣነ ሕጂ ሸዓ ኣብኣ እግረይ ይውጋእ። ኣብዚ ሕጂ ስዉእ መን ነይርና ምስለካ፣ ካብ ቦጦሎኒ ኣይኮን፣ ካብ ቦጦሎኒ ክልተ ኩላትና ንፈልጦ ሲ ኣዝዩ ተዋጋኣይ ዝነበረ ወዲ ኣልሒሎ ነይሩ። እቲ ስትራቴጂ ጽቡቕ እዩ። ንኹበስ ዳርጋ ጸጋማይ ጎና ወሪድና፣ ነንቲ ክልተ 71 እዩ ተዋሂቡ እቲ ምስባር፣ እንተ ሓደ ኸኣ ብምልእታ በቲ ነበረቶ ክትከይድ፣ እቲ ካልእ ሸነኽ እንዳ ሰለስተ ዝነበረ ግን እቲ እንዳ ክልተ ምስ ተጠውየ እዩ ቁልቁል ኣፉ ክወርድ ተታሒዙ ነይሩ እቲ ስትራተጂ። ወርሒ 5 ዕለት 30 እያ። ኣነ ኲናት ከማን ኣይትብሎን ኢኻ፣ ፊልሚ እዩ ክትሪኦ። ኣብ ብማይ ሓባር ምስ መጸኻ ዘላ ክሳድ እታ ታባ ልክዕ ማዕረ ቢዘን እያ። ዝመጽእ ሰራዊት ኣብ ርእሲ ርእሲ ዝደራረብ ኣነ እዚ ክብሎ ኣይክእልን እየ። ውዒልና ሓዲርና ደሓር ኣብ መወዳእታ ምስ ወጻና ኣነ ድርስዖ ወዲ ጋሕጋሕ ምስ ወዲ ሰመረ ምልክቱ ኣብኣ ተሰዊኦም። ሕጂ እቲ መጥቃዕቲ ናይ ዓዲ ሮሶ ክጅመር ከሎ፣ ብሓንቲ ቦታ ከለንከለ ትበሃል ቦታ ሓንቲ ቦጠሎኒ ናይ ወዲ ጎይታይ ካብ ኩመ መጺኣ፣ ሓንቲ ቦጠሎኒ ናተይ ካብታ ከለንከለ እያ ነይራ እታ ድፋዕ። እዘን ክልተ ቦጠሎኒ እዚአን ነቲ ቦታ መጥቃዕቲ ክፍትንኦ፣ እንተሰሊጡ ከኣ እቲ ካልእ ከጥቅዕ እዩ እቲ መደብ ነይሩ። ስለዚ ሕጂ እዘን ክልተ ቦጠሎኒ እዚአን ነቲ ቦታ ሙሉእ ወጋሕታ ኢና ጀሚርና። ስጋብ ዝወግሕ ጸላኢ ተዋጊእና፣ ብጣዕሚ ሕማቕ እዩ እቲ ቦታ። ደፊእና ንማይ ሓባር ገጽ ኣስቲኹናዮ። ብምሉእ ሕጂ እቲ ክፍለ ሰራዊትና ብዘለዎ ተበጊሱ ንዓላ ገጽና ኢና ኸድና። ሕጂ ናህሪ ስለ ዝነበረ ናብቲ ጉዕዞ ኣብቲ ሽማረ ስዒ ኣብቲ ጥቓ ዓላ ኣላ ሓንቲ ጎቦ፣ ደሓር ከማን መጥቃዕቲ ጌርና ንኹላህና ዝኣበየትና። ኣብኡ ምስ በጻሕና ሕጂ ኮልቦ ዲሰብሎ ገለመለ ገይርሎም እዞም ተጋደልቲ። እምበር ሽዑ ጸላኢ ዋላ ሓንቲ ዓቕሚ ይነበሮን። ስቕ ኢልና እውን ንዓላ እውን ክንኣቱ ምኸኣልና ነይርና። ጠጠው በሉ ስለ ዝበሉና ጠጠው ኢልና ቁሩብ ነቲ ኩነታትና ክነወሃህድ። ሽዑ 18 ክፍለ ጦር ብምሉኡ መጺኡ። ዕለት 31 ወርሒ 5 እዩ እቲ መጥቃዕቲ ተኻይዱ። ኣብዚ ዕለት እዚ ብክሳድ ሰራው ዝኣተዋ ክልተ ሓይሊ ነይረን። ናተይ ሓይሊ ከዓ በታ ዝነበርኩዋ ልክዕ እታ እንዳ ቡምባ ብኡ እያ ኣነ ወሪደ ማለት እዩ። ኣብ ዓዲ ረሶ ግመ እዩ ዝሕግዘና ነይሩ። ሓደ ኣጋጣሚ ኮይኑ ግን ንግሆ ረፋድ ግመ ይእሎ እሞኒ ንቃልዕ ንቃላዕ ንሕና ማለት እዩ። መጀመርያ ክልተ ነፈርቲ ይመጻ። ኣዝዩ ጽዑቕ እዩ ነይሩ እቲ ደብዳብ። ነፈርቲ እውን ጽዑቕ ደብዳብ እየን ዝገብራ ነይረን። ነፈርቲ ክልተ መጺአን ደብዲበን ይኸዳ እሞኒ ብድሕረአን ክልተ ከዓኒ ይድገማ። እተን ክልተ ነፈርቲ ምስ መጻ ዓበይቲ ቡምባታት እየን ዝድርብያ። ክልተ ቡምባ ኣብ ሰማይ ተጠልጢሉ ድሕሪ ምጽናሕ፣ ተጋዳላይ ክጥምቶ ድሕሪ ምጽናሕ፣ ገርየን ክልተ ኣባላቱን ዋርድያ ነይሮም። እቶም ክልተ ኣባላት ንጸላኢ ገጾም ክሃድሙ ከለዉ፣ ገርየ ግን ንድሕሪት ገጹ ስለ ዘበለ፣ እታ ረመጽ ሓዊ ቡምባ ናፓል ብምልእታ ኣብ ነብሱ እያ ትኩዖ። ኣነ ሓኪም ናይቲ ኣሃዱ ስለ ዝነበርኩ፣ እታ ቡምባ ምስ ዓለበት ናብታ ጋንታ እየ ዝጎይ። ሓደ ፍሉይ ትርኢት ግን ኣቂድሚ ርእየ። ሓደ ሙሉእ ሰብ ሃልሃልታ ሃልሃል እንዳበለ ሓደ 500 ሜትሮ ይኸውን እንዳጎየ እዩ ዝኸይድ። ኣነ ጎየ ከርክቦ፣ ንሱ ጎዩ ጸዳፍን ካልእን ስለ ዝነበረ ጎይኻ እውን ተርክቦ ነገር እናጸደፈን እንዳጎየን ይኸይድ እሞ፣ ገርየ ሙሉእ ኣካላቱ ሓዊ ነዲዱ፣ ርእሱ ኩሉ ነዲዱ፣ ኮታ ንገርየ ብመሰረቱ ሰብ ኢልካ እውን ክተለልዮ ዘይትኽእል ሓዊ ተቓጺሉ ከምዚኣ ኢሉ ተጨቢጡ ይጸንሓኒ። ደሓር እንተመጻኹ ሰብ ድዩ መን እዩ እቲ ሰብ እውን ክተለልዮ ትኽእል? ብዘይካ እታ ኣብ መልሓሱ ኣብቲ ንሓጉ ዘላ ካልእ ዝነድድ፣ ካልእ ኩሉ ኣካላቱ ነዲዱ እዩ። ደሓር ወዲ ባሻይ ዲኻ ኢልኒ። እወ ወዲ ባሻይ ኢለዮ። በል ኢልኒ። ኣነ መሊአ ክስዋእ ሓንቲ ጥይት ኢልኒ። ነብሰይ ክቋጸሮ ኣይከኣልኩን። እንታይ እዩ ዝብል ዘሎ? ዋላ ሓንቲ ክገብሮ እውን ኣይከኣልኩን። ንነብሰይ ፈሪሓ ከይትኸውን እውን ሃሰስ ኢለ። ብዙሕ ውግእ ዝፈተንኩ፣ ብዙሓት ውግኣት ዝረኤኹ፣ ነዛ ኣስካሬን እኳ ብጃኬት ጨርቂ ምርቂ ኣርየ ዝቐበርኩ ሰብ እየ፣ ነዊሕ ዝተዋጋእኩ ሰብ እየ። ዋላ ናፓል ተቓጸሉ ገለ ክፋል ኣካላቶም እውን ይርኢ እየ። ግን ከምኡ ዓይነት ወዲ ሰብ ተቓጺሉ ርእየ ኣይፈልጥን እየ። ኣብ ፊልም ዝረአ ነገር እምበር ኣብ ወዲ ሰብ ማእሳ ከምኡ ዓይነት ዝረአ ፍጹም ርእየ እውን ኣይፈልጥን እየ። ኣነ ነዚ ብጻይ እዚ መስዋእቲ ዘይተርፎ ምዃኑ እኳ ዝፈልጥ እንተነበርኩ፣ ንኣይ ብጾተይ ብዘይካ ኣብ ግዜ ጸገም ንጸላኢ ለኪሙ ክስዋእ ቡምባ ትገድፈሉ እምበር፣ መስዋእቲ ስለ ዘይተርፎ ንብጻይካ ኣብ ልዕሊ መስዋእቲ ርእየን ሰሚዐን እውን ኣይፈልጥን። ካብኡ ደሓን ገሬ ክትሓዊ እኻ ጸገም የለን ኢለዮ። በርሂ ርኪቡኒ። ዋእ፣ እንታ ወዲ ባሻይ እንታይ ከመይ ጌርካ ክትሕክሞ ኢኻ ኢሉ። እንድዒ፣ ከመይ ከም ዝሕክሞ እኮ እዩ ጠፊእኒ። ተዓኒደ እኮ ኢለ። በቃ እሞ ሕጂ ዝግበር ነገር ስለ ዘየለ ገርየ ኮቦርታ ከዲነ ኣብ ባሬላ ሰቒለ ንሕክምና ብጽሕ ክብል ከሎ ከዓኒ ገርየ ተሰዊኡ። ገርየ ልክዕ ኣዕጽምቱ ከምታ ፈትሊ ነዲዱ፣ ስግኡን ደሙን ከምታ ትመክኽ ሽምዓ መኺኹ ብርሃን ሂቡና ሓሊፉ። ከም ገርየ ኣብ ነፍሲ ወከፍ ውዕሎን ኣብ ነፍሲ ወከፍ ኩናትን ከኣ ከፊልና። ዕለት 31 ወርሒ 5 ዝነበረሉ፣ ሕጂ ኣብዚ ዝነበረሉ መጥቃዕቲ ከኣ እቲ ናይ ዓጋመዳ ዝነበረሉ ከባቢ ሰዓት 5 ናይ ንግሆ እዩ ነይሩ እቲ መጥቃዕቲ ማለት እዩ። ኣብዚ ጸላኢ ናይ ብሓቂ እዩ ገጢምና፣ ንሕና ከኣ ገጢምናዮ። ኣብዚ እዋን እዚ ሕጂ እቲ ብዝያዳ ኣነ ክዝክሮ ዝኽእል ክብሮም ሓንሽር ብሎ ወዲ መራሕ ሓይሊ ነይሩ ምሳና። ኣብታ ልዕሌና ውጋእ እሞ ሕጂ ኣነ ተወጊኡ ኣሎ ጥራሕ ዝብሎ ዘለኹ፣ ደድሕሪኡ ናብኡ ክኸይድ ክብል ከኣኒ ተስፋይ ሽሙ ግማስ ንብሎ ሳጉኡ ማለት እዩ። እዚ ክህብ ከሎ ብተኸናለ ይሃርሞ። ሃሪመንኦ ተኸናለ ወድቕ፣ ኣነ ኸኣ ደድሕሪኡ ናብኡ ኣቱ። ሕጂ ተስፋይ ተሰዊኡ ጸንሓኒ በኣ። ተሰዊኡ ምስ ጸንሓኒ ናይ ኣምሓራይ ነይራ ዝኸብዳ ተበጀተት፣ ኣብቲ ከብዲ ናይ ኣምሓራይ ኣቱ እታ ጫማይ ኣብኣ ትተርፍ። ሕጂ እቲ መዓንጣ ናይቲ ኣምሓራይ ደድሕረይ ካብዚ ናበይ ይኸይድ ማለት እዩ። ሕጂ ወዲ ሓንሽር ቸስቲ ተሃሪሙ ዘሎ መርሓ ኢልና እዩ። ሕጂ እንታይ ማለት እየ? ሓለፍትና ከም ኣቦና ከም ኣዴና ዋላ እንዳሞቱ ከለዉ እዮም ዝሓልዩልና። ኣብ ምብርህ እዩ ነይሩ እቲ እዋን። ጓል በርሀ ብለኒ፣ ንዕ ንዕ ብለኒ፣ ኣበይ ኣሎ ጫማኺ? ዋይ ጫማይ እንድዒ መዓንጣ ኣምሓራይ ነይሩ ካብቲ እግረይ ዓንተወይ ኣውፂኦዮ ግዲ ኣብኡ ግዲ ተሪፉ ኮይኑ ይብሎ። ዝኾነ ካብቶም ብፆትና ሰትር እንዳጉየቲ ጫማይ የምፅኣለይ። ብሓፈሻ እዚ ኣመፃፅኣ ናይ 88 ምስ ዞባዊ ሰራዊት ተኣሳሲሩ ስለ ዝኸደ፣ ኣመፃፅኡ ምስ ዞባዊ ሰራዊት ስለ ዝመፀ፣ መብዛሕትኡ ሰብ ደቂ ከባቢ፣ ኣሕዋት ዝበዝሖ እቲ ኣቃውማ ናይቲ ኣሃዱ። ካብ መሰረቱ እቲ ኣመፃፅኡ እውን ከምኡ እዩ። ክልተ ኣሕዋት ነይሮም ምሳና ብሓንሳብ፣ ደቂ ደብረፅዮን ይበሃሉ። ሕጂ እዚኦም ቅያር ዘይግበረሎም ገለ ኢልና ንሓትት ነርና ንሕና። ብዝኾነ እቲ ኹናት ኣርኪቡ ኣይተቐየሩን እዩ። ሕጂ እታ ሓፍቱ እቲ እንዳሃጀምና ከለና፣ እሶም ካልኣይ ጋንታ፣ ንሕና ቀዳማይ ጋንታ ኢና። ሕጂ ንሶም ሃጂሞም ቀድሚና፣ ንሕና ከ ድድሕሪኦም ኢና ንመፅእ። ኣብኡ ሕጂ እታ ሓፍቱ ፈንጂ ሃሪምዋ ትፀንሖ ማለት እዩ። ፈንጂ ሃሪምዋ ምስ ፀንሐቶ፣ እዚ እጋራ ተቋራሪፃ፣ ኩሉ ነብሳ ተቢላ። ሕጂ ምፅእ ኢሉ ነዛ ጃኬቱ ቁሪ እዩ። ከምዚኣ ትብል ምስቲ እቲ ደማ እውን ታሽኡ ደብል፣ እታ ጃኬቱ ኣውፅእ ኣቢሉ ይኸድና። ኣታ ባንዳ፣ ደይትማልኦ እንታይ ጃኬትስ እንታይ እሞ ክኾና፣ እንታይ ሞራል ክኾና እዩ ነልማዝ እብሎ እሞ ደሓን ጓል በርሀ ስጋዕ ዝኸምኣ፣ ንሳ ኸዓ ተስፋ ኮና። ስለዚ ናይ ዓዲ ረሶ ዝነበረ ኲናት፣ ብፍላይ ኣብዛ ዓጋመዳ ትበሃል እታ ሽምኡ፣ ተራን ሓላፍን ተሓዋውሹ፣ ገረብን ሓፂንን ሰብን ተሓዋውሹ ተቋማጢዑ መግለፂ ክበሉ ይክእል እኒአ። ክልተ ሰብኣይን ሰበይትን ዝወዲ ስዩምን ኣሳብርን ዝበሃሉ ዛምን ነይሮም። እቲ መጥቃዕቲ እናፈፀምና ኸና ሰገነይቲ እናተኸልና ኸላስ ወዲ ስዩም ካብ ብርኩ ተሃሪሙ። እታ ሰበይቲ በዚ ተሃጅማ ኣላ። ዋይ ወዲ ስዩም እዩ ትብል፣ እቲ ታሪራዮ። ንሱ ተሃሪሙ ከሎ ዛሕዛሕ እንዳበለ ይብል ኣሎ። ቀፅል ኺድ ርክብዮም። ንምሶም ንሃጅም ዘለና። ቀፅል ርክብዮም ኢልዋ እታ ሰበይቲ። ድሕሪኡ ካልኣይ መጥቃዕቲ ምስ ኣተና፣ ወዲ ኢራ ጫርም ትበሃል በዓልቲ መዛምቱ ነይራቶ። ኣብ ሓደ ሓይሊ እዮም። ንሳ መራሒት መስርዕ እያ፣ እሱ መራሕ ሓይሊ እዩ። ኣብታ ኹናት ምስ ኣተና፣ ንሳ እውን ተሰዊኣ። ብተመሳሳሊ፣ ወዲ ጸጋይ ንብሎ ነይሩ፣ ህይወት ሽማ ሰበይቱ። ንሱ እውን ብተመሳሳሊ፣ ኣብ ሓንቲ ሩባ ንረዳት ኢልና እንዳኸድና ከለና፣ ሞርታር ብብዝሒ ደብዳብ መጽእ እሞ ሓሙሽተ ሰብ ተሰውኣልና። ኣብዛ ሓሙሽተ ሰብ ክልተ መራሕቲ ጋንታ ብሓንሳብ ስውኡና። ናይታ ኣነ ዘለኹዋ ጋንታ ማለት እዩ። ህይወት ከኣ ጸጋይ፣ ወዲ ጸጋይ ዝበሃል መድፍዓጂ ብሬን እዩ በዓል ቤታ፣ ንሳ መራሒት መስርዕ እያ። ንሱ ካብኣ ስዋእ። ሕጂ ህይወት ብገርሃ ብላዕሊ ክትመጽእ ምስ መጸት፣ ህይወት፣ ህይወት፣ ጽንሑ፣ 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 ሓንሳብ ንስኹም በቲኣ ጌርኩም ናብቲኣ ዝባን ውጹ፣ እዚኣ ቦታ ተኣሲርዋ ስለ ዘሎ ብኔው ኣብሉ ኢልና ነቲ ፍቑራ ንኸይትርኢ፣ ሬሳ ናይ ፍቑራ ንኸይትርኢ ብኸምዚ መሰረት ንህይወት መሊስናያ። ኣብቲ ታሪኽና ኩሉና ንፈልጦ ማለት ኩሉና ዝነበርናሉ መርዓ ብጽምዲ፣ 20 ጽምዲ ልዕሊኡ ከማን መርዓታት ዝግበር ነይሩ። ሕጂ ኣብ መንጎ ውግእ ኣሎ ይመጽእ፣ ሰበይቶም ገዲፎም ድፋዕ ዝኸዱ ኣለዉ፣ ሰበይቶም ኣርኪቦም ድፋዕ ዝኸዱ ኣለዉ። ኣብ መንጎ ዕረፍቲ ከይዶም መስዋእቲ ዘጋጥሞም ኣለዉ። እቲ ተሓፂኖም ፀኒሖም ብማኪና እናኸዱ ከለዉ ሓደጋ ኣጋጢሙ ዝተሰውኡ ኣለዉ። እቲ ታሪኽ ሲ፣ እቲ መርዓ ናይ ህዝባዊ ግንባር ዝበሃል ሲ ነብሱ ዝኸኣለ ታሪኽ እዩ። ዘገርመኒ ነገር ተሎ እዩ፣ ኣነ ሕጂ ሰብኣይን ሰበይትን ምርዑዓት ሲ ኣብ ሓንቲ መስርዕ፣ ሰብኣይን ሰበይትን ምርዑዓት ኣብ ሓንቲ ጋንታ ውግእ ኣትዉ ማለት እዩ። ሕጂ እታ ሰበይቱ ጓና ድያ? ምዚ ሕጂ ተመሊስ፣ ሕጂ እዋን እዚ ክንሪኦ ከለና ገለ ካልእ ነገር እዩ። ሽዑስ እንታይ እዩ ነገር? ፍቕሪ ነበረን ክንብል ኢና፣ ፍቕሪ ነይሩ እዩ። ደብዳቤ ንለኣል፣ ስደዱልና ባ ሰበይትና፣ ስደዱልና ባ ሰብኣይ ኣሎ፣ ማለት ፍቕሪ ኣሎ። ገለ ግን ኲናት ተመጺኡ ግን የለዋን። ንስኻ የለኻ፣ እሰን የለዋን። ብዛዕባ ሰብኣያ ትሓስብ፣ ብዛዕባ ሰበይቱ ትሓስብ፣ ወጺኡ ዶ ኸውን፣ ድሒኑ ዶ ኸውን ኢሉ ዝሓስብ ተጋዳላይ ነይሩ ኣነ ኣይብልን። ከም ናተይ ተመክሮሲ ኣብ ታንክ ብታንክ ውግእ ኣብ ግራት ዝነበረሉ ግዜስ ኣጋጣሚ ናብ ቻይንስ መጺአነ ኣብ ሓንቲ ታባ ነርና፣ ሓለሽቶ ዝብላ ቦታ ኣብቲ ከባቢ ኮና ፍሮይን ደኣ እታ በዓልቲ ቤተይ ታንከኛ ነይራ። ኣብዚ እግርና እንድያ ዘላ፣ ክንጽውዓ ኢሉኒ፣ ጸዊዕናያ። ሻሂ ንሰቲ ንዕልል፣ ንሳ ከኣ ምሳና ንእሽተይ ቴፕ ነይራ፣ ስኢላ ትሰምዕ ገለ። ኣብ መንጎ ሰዓት 3 4 ጸላኢ መጽእ ማለት ብጎልጎል ማለት እዩ። እዘን ታንክታት ዝጸልየ ማለት እዩ። ታንክ ብታንክ ውግእ ንብሎ ማለት እዩ። ኣታ ታንክ መጽየን ተባሂሉ፣ ኣነን ቻይንስን ካበይ ተሲእና ናበይ ከድና? ኣነ ነቶም ናህና ክድውል፣ ቻይንስ ነቶም ናቱ ውጻእ ታንክታት ዓሺገን ክውጻእ ክብለን። እዛ ምሳና ዝነበረት ከምኡ መጺኡ ምስ ሰምዓና፣ ከመይ ኢላ ፍሮይን እታ በዓልቲ ቤተይ ወሪዳ ኣይረኣኽዋን። ብኣ ኸይድና፣ እቲ ውግእ ጸላኢ ስለ ዝመጽና፣ ሓደገኛ እዩ ነይሩ፣ እቲ ኣመጻጽኡ ገለ ነፈርቲ ኣለዋ፣ ገለ መለ ከም ዝግበሩ፣ ከም ዝግበሩ ገለ። ቻይንስ ኩለን ታንክታት ተገደማ ኢልዎ ናብቲ ጎልጎል። ኣብቲ በሪኽ ስለ ዝነበርና፣ ሸውዓተ ታንክ ናህና ክቃጸላ ከለዋስ ንርእየን ኣለና። ናይ ጸላኢ ከኣ 10 ገለ እየን ተቃጺለን። እቲ ጎልጎልሲ ብምሉእሲ በቲ ትኪ፣ በቲ ትኪ ገለ መለ። ሕጂ ከምዚ ኮይነን፣ ከምዚ ኮይነን፣ ከምዚ እዚአን ናይ መን፣ ናህና እዚኣ ኸ ናይ መን፣ ናህና እዚኣ ኸ ናተይ ናይ ገለ እዩ ትሪኦ ኢኻ። ሕጂ መጨረሻስ ከመይ ይውዳእ ጥራሕ ኢና ንሓስብ ማለት እዩ። ኣብ መወዳእታ ጸላኢ ደብዲቡ፣ ነፈርቲ ገይሩ፣ ገለ መለ ገይሩ ወዲእና፣ ምስ ከደ ምሸት፣ ምስ ቻይንስ ንወርድ ምሸት ማለት እዩ። እቶም ታንከኛታት ከኣ እቶም ውሽጢ ኣትዮም ዝነበሩ ተመለሱ ተባሂሎም፣ እቲ ዝቃጸል ኣብኡ ተቃጺለን፣ እቲ ዝቃጸል ሰብ ኣብኡ ተቃጺሉ፣ ድሓር ተኺልና መጺና ማለት እዩ። ኣጋጣሚስ ክንወርድ ኮና ምስ ቻይንስ ትጽውዓኒ ማለት እዩ። እታ ወዲ ሓፍቲ ገለ ኢላትኒ፣ ገለ ምስ ቻይንስ ምሰን ኣትየን ዝነበረስ ተመልሰት ማለት እዩ። ተረኣኽዋስ ንሳ ገለ፣ ኣቲ ጉድ ጸኒሕካ ገለ መለ፣ ገለ ኢለያ። ኣነሲ፣ ኣብኡ ኮይንካ ቃጻ ርእያ ኣለኹ፣ ታንከኛ ምዃና ርእያ ኣለኹ። ሓንቲ ደቂቕ ትኾንሲ ወጺኣ ዶ፣ ኣብኡ ኣላ ዶ፣ ገለ ከይሓሰብኩስ ኣብ መጨረሻ ረኺበያ። ከምኡ እዩ ኸዓ ኩሉ ተጋዳላይ ማለት እዩ። ናይ ፍቕሪ ኤርትራን ፍቕሪ ሰብን ክትገልጽ እንተኾንካ ግን ተወጊኤ ኣነ እንዳ 91 ወዲ መሓሪ ይበሃል፣ መዛምደይ እዩ ነይሩ። ፈልጦ እዮም በዓል መን ሽሙ። እንዳ 91 እዩ ነይሩ። እታ ጋንታ ኩሉ ሰብ ዝፈልጣ እዩ። እታ ተዓጽያ ዝተሰወአት መራሕ ጋንታ እዩ። ተዓጽያ ተዓጽወት። ሕጂ ብሕክምና ከለኹ ጓል ጋንትኡ ናብኡ እናኣተዉ ከለዉ ወዲቓ ተመሊሳ። እታ ጋንታ ግን ብምልእታ ተኸርዲና እያ ኣትያ እያ። ኩሉ ሰብ ዝፈልጣ ኩሉ ተጋዳላይ እዩ። ሕጂ ናይ መን ሓይሊ ደኣልኪ ኢለያስ ናይ በዲር ኢልሃኒ። ጋንታኸ ኸ? ጋንታ ወዲ መሓሪ ኢልሃኒ። ንእሽተይ ኣይትፈልጥን እያ፣ ሓዳስ እያ። ደሓር፣ ዋ፣ እሞ ከመይ ኣላ ጋንታኹም ኢለያ። ዋ፣ ኣነ እንዳኣለ ከምዚ ኢለ እንዳጎይና ወዲቐስ ንድሕሪት ተመሊሰ። ደሓር ኣብቲ ሕክምና ኮይነ እንተሓተትኩስ ጋንታኹም ተዓጽያት ተወዲኣ ኢሎም። ዋ ኢለያ፣ ስቕ ኢለ። ከይነገርኩ ግን ስጋብ ባዕላቶም ዝነግሩኒ ኣጽቂጠ ብሓንጎለይ ሒዘያ ስቕ ኢለ። ንሱ ስለ ዝኾነት ከኣ ኤርትራ ተዓዊታ። ናይ ወዲ ኢታይ ዕላል መቸም ኣብ እዋን ክሳኻ ትረኽቦም፣ ኣብ እዋን ምዝንጋዕኻ ትረኽቦም። ኣብ መንጎ እናተዕለልና ኸና፣ ክራዕ! ኣይወ በዓል ወዲ ክስቶ ኢሉ ሽሙ ጠቒሱ። ሓጋንታ። ኣይ! እዛ በዓልቲ ቤቱ ሰበይቱ ድብ ኢላ ጸኒሓቶ፣ ረድዮ ሒዙ፣ ኣንቴና ሒዙ ድብ ኢሉ ምስ ከደስ ውድቕ ኢላ ጸኒሓቶ። ኣብታ ርእሲኣ ኣንቴና ሒዙ ኣቢሉ። ኣታ! ንከወርዋ! ብቐደሙ ምስ ሰበይትኻ ናብ ቺናማ እምበር ናብ ኲናት ዶ እቶ ኢሉ ነጢሉ ከይዱ ኣብታ ትስዕብ ታባ ከኣ እሱ ከኣ ጠፊኡ።